ሰላም ፋና ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 8 ጥቅምቲ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ንኡስ ዞባ ጾሮና ኩሉ ዓይነት ዘራእቲ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ ውሽጢ 5 ዓመታት ካብ ዝቐረበ ክርክራት ስራሕ እቲ 88 ሚእታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ኣብ ዞባ ማእከል ኣብ ኣከባቢያዊ ጥዕና ውጽኢታዊ ስራሕ ይዕመም ከም ዘሎ ተገሊጹ። ኣሜሪካ ኲናት ቓዛ ካብ ዝጅምር ንደሓር ልዕሊ 21 ቢልዮን ዶላር ወተሃደራዊ ደገፍ ናብ እስራኤል ከም ዝለኣኸት ተሓቢሩ። ቀዳማይ ሚኒስተር ብሪጣንያ ሃገሩ ምስ ህንዲ ዝኸተመቶ ነጻ ንግዳዊ ስምምዕ ኣብ ዝሓጸረ እዋን ክትግበር ከም ዝደሊ ገሊጹ። ቻይናን ማሌዥያን ኣብዚ ወርሒ እዚ ሓበራዊ ወተሃደራዊ ልምምድ ከም ዘካይዳ ሚኒስትሪ ምክልኻል ቻይና ኣፍሊጡ። ናብ ዝርዝራቱ ክንሰግር፣ ኣብ ንኡስ ዞባ ጾሮና ሓረስቶት ብዘካየድዎ ጻዕርን ብዝነበረ ህጡር ክራማትን ኣብ 14,380 ሄክታር ዝተዘርአ ኣእካልን ካልእ ዘራእትን ኣብ ጽቡቕ ደረጃ ከም ዝርከብ ተገሊጹ። ክኢላ ልምዓት ቡቕሊ ኣቶ በሪሁ በየነ ኣብ ዝሃብዎ ሓበሬታ፣ ዝርግሐ ዝናብ ኣብ ሰነን ሓምለን ኣሰካፊ እኳ እንተነበረ፣ ኣብ ነሓሰን መስከረምን ግን እኹልን ጽቡቕን ዝርግሐ ዝነበሮ ዝናብ ብምውቅዑ፣ 4435 ሄክታር መሸላ፣ 3000 ሄክታር ዕፉን፣ 2600 ሄክታር ጣፍ፣ 2200 ሄክታር ዳጉሻ፣ 400 ሄክታር ስርናይ፣ 220 ሄክታር ስገም፣ 1488 ሄክታር ዓተር፣ ከምኡውን 36 ሄክታር ናይ ቅብኢ ኣዝርእቲ ለሚዑ ኣብ ደረጃ ምዕጻድን ምሽዋትን በጺሑ ከም ዘሎ ኣብሪሁ። ንዝተመዝገበ መጠን ዝናብ ብዝምልከት ድማ፣ ነቑጣ ጾሮና ኣብ 44 መዓልታት 717.6 ሚሊ ሜተር፣ ነቑጣ ዑና ዓንዶም ኣብ 32 መዓልታት 581 ሚሊ ሜተር፣ ነቑጣ እንዳባ እስቲፋኖስ ድማ ኣብ 43 መዓልታት 594 ሚሊ ሜተር ከም ዘመዝገባ ዝጠቐሰ ኣቶ በሪሁ፣ መሸላ፣ ዕፉንን ዳጉሻን ኣብ ደረጃ ምሽዋት፣ ጣፍን ስገምን ድማ ኣብ ደረጃ ምዕጻድ በጺሑ ከም ዘሎ ኣረዲኡ። ሓላፊ ቤት ጽሕፈት ሕርሻ ንኡስ ዞባ ጾሮና ኣቶ ሃብትሽ ተኽለብርሃን ብወገኑ፣ ዘራእቲ ክሳብ ኣብ ቆፎኡ ዝኣቱ ዕቱብ ምክትታል ስለ ዘድልዮ፣ ሓረስቶት ኣብ ግራውቶም ኮለላታት እናካየዱ ኣድላዪ ክትትል ክገብሩን ዘዝኣኸለ ብግቡእ ክእክቡን፣ ዝኾነ ባልዕ ኮነ ዘይንቡር ነገር ምስ ዝዕዘቡ ድማ ብቕልጡፍ ንሞያውያን ሕርሻ ክሕብሩ ተላብዩ። ብደረጃ ሃገር ካብ 2021 ክሳብ 2025 ካብ ዝቐረበ ክርክራት ስራሕ እቲ 88 ሚእታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ብዛዕባ እዚ ወኪል ሬና ዮናታን ዕብዮ ዘዳለዎ ዜናዊ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ውሽጢ 5 ዓመታት ናብ ጨንፈር ዝምድናታት ዕዮ ካብ ዝቐረበ 2590 ክርክራት ስራሕ፣ እቲ 88 ሚእታዊት ብዕርቂ ክድቅስ እንከሎ፣ ዝተረፈ 12 ሚእታዊት ዝተወንዘፈን ኣብ ቆጸራ ዘሎን ምዃኑ ክፍሊ ዕዮ ገሊጹ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ንኤሪና ኣብ ዝሃቦ ሓበሬታ፣ ግብራውነት ሕጊ ዕዮ ምርግጋጽ፣ ብደረጃ ሃገር ዝድለ ዓቕሚ ሰብን ኣመዳድባን ምጽናዕ፣ ጠለባት ደለይቲ ስራሕን ኣስራሕትን ንምምላእ ምስራሕ፣ ዕቤት ሰራሕተኛታትን ኣስራሕትን ምክትታልን ምቁጽጻርን፣ ከምኡውን ማሕበራዊ ድሕነትን ጥዕናን ሰራሕተኛታት ምርግጋጽ ካብቶም ቀንዲ ዕላማታት ናይቲ ክፍሊ ከም ዝኾነ ኣነጺሩ። ኩሉ ዝካየድ ንጥፈታት ኣብቲ ናጽነትን መሰልን ምውዳብ ሰራሕተኛታት ዘውሕስ፣ ከምኡውን ኣስራሕትን ሰራሕተኛታትን ክዛተዩ ዘኽእል መድረኽ ዝፈጥር፣ ማሕበራዊ፣ ቁጠባውን ባህላውን መዳያት ዘጠቓልል ኣዋጅ ሕጊ ዕዮ ኤርትራ ምርኩስ ዝገበረ ምዃኑ ዝሓበረ ኣቶ ወልደየሱስ፣ ኣብ ዝሓለፈ 5 ዓመታት፣ ማለት ካብ 2021 ክሳብ 2025፣ ኣብ 2163 ትካላት ቁጽጽር ኩነታት ስራሕ ከም ዝተኻየደን ዘድሊ ኣራሚ ስጉምታት ከም ዝተወስደን ኣብሪሁ። ኣብተን ቁጽጽር ኩነታት ስራሕ ዝተኻየደለን ትካላት 5975 ጉድለት ስራሕ ከም ዝተረኽበን ብምጥቃስ፣ 2051 ናይ ዝተሓተ ኩነታት ስራሕ፣ 1006 ናይ ሞያዊ ጥዕናን ጽሬትን፣ 970 ናይ ኢንዱስትርያዊ ድሕነትን ምክልኻል ሓደጋን፣ 1987 ድማ ናይ ኣተሓሕዛ መዛግብቲ ውዕል ስራሕን ስምብንታን ጉድለት ከም ዝተረኽበን ሓቢሩ። ንምዝገባ ደለይቲ ስራሕ ብዝምልከት ድማ፣ ብመሰረት ሕጊ ዕዮ ምዝገባ ግድነታዊ ስለ ዘይኮነ፣ ብዙሓት ከይተመዝገቡ ናብ ስራሕ ዓለም ተዋፊሮም ክኾኑ ከም ዝኽእሉ ዝጠቐሰ ኣቶ ወልደየሱስ፣ ኣብ ውሽጢ እዚ ዝተጠቕሰ ዓመታት ልዕሊ 1893 ክፉት ቦታ ስራሕ ክርከብ እንከሎ፣ 91 ሚእታዊት ካብኡ ብደለይቲ ስራሕ ከም ዝተመልአ ኣረዲኡ። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን ኣብ ሸሞንተ መሰረታውያን ውዑላት ኣህጉራዊ ውድብ ዕዮ ክታማ ከም ዘንበረት ዝፍለጥ እዩ። ኣብ ንኡስ ዞባ ሽዕብ ውጽኢት ትምህርቲ ንምምሕያሽ ውሁድ ጻዕሪ ናይ ኩሎም ኣካላት ከም ዘድሊ ብልጫን ብድሆታትን ዓመተ 2024 2025 ንምግምጋም ብ6 ጥቅምቲ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ሓላፊ ኣብያተ ትምህርቲ መምህር ጅምዕ ሳልሕ ኣብ ዘቕረቦ ጸብጻብ፣ ክመሃሩ ካብ ዝሓገዩ 2793 ደቂ ኣንስትዮ ዝርከብዎም 6762 ተምሃሮ፣ እቶም 90 ሚእታዊት ከም ዝሓለፉ ብምሕባር፣ ሸለልትነት ወለዲ፣ ብኩራትን ትሑት ተገዳስነትን ተምሃሮ፣ ከምኡውን ዋሕዲ መምህራን ካብ ቀንዲ ብድሆታት ከም ዝኾኑ ገሊጹ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ብቕዓት ትምህርቲ ንምርግጋጽን ተሳትፎ ደቂ ኣንስትዮ ንምሕያልን ኣብ ዝግበር ጻዕሪ ተራን ኣበርክቶን ኣመሓደርትን ኮሚቴ ወለድን ክዓዝዝ ጸዊዑ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ብወገኑ፣ መስርሕ ምምሃርን ምስትምሃርን ንምሕያልን ምቁራጽ ተምሃሮ ንምግታእን ስሉሳዊ ዝምድና ወለዲ፣ ተምሃሮን መምህራንን ክድልድል ኣዘኻኺሩ። ኣብ ንኡስ ዞባ ሽዕብ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 30 ኣብያተ ትምህርቲ ኣለዋ። ጨንፈር ጥዕና ዞባ ማእከል ኣብ 2008 ኣብ ንኡስ ዞባታት ሰረጀቓ፣ በሪኽን ገላነፍሕን ዝተኣታተወ ኮም ዝመርሖ ሓበራዊ ጽሬት ዘተባብዕ ውጽኢት ከም እተረኽቦ ገሊጹ። ኣብቲ ጨንፈር ሓላፊ ኣከባቢያዊ ጥዕና ኣቶ ኣብርሃም በላይ፣ ብደረጃ ዓለም ዛጊት ተፈሊጦም ካብ ዘለዉ ተመሓላለፍቲ ሕማማት እቶም 75 ሚእታዊት ብጉድለት ጽሬት ዝስዕቡ ምዃኖም ብምጥቃስ፣ ሕብረተሰብ ኣከባቢያውን ውልቃውን ጽሬት ብምዝውታር ንምክልኻሎም ንቑሕ ኣበርክቶ ከም ዝህልዎ ይግበር ከም ዘሎ ኣገንዚቡ። ኣብ 2006 ኣብ ገጠራት ብዝተገብረ መጽናዕቲ 2 ሚእታዊት ጥራይ ዝነበረ ሸፈነ ተጠቃምነት ዓይኒ ምድሪ ኣብዚ እዋን እዚ ናብ 89 ሚእታዊት ከም ዝበረኸ ብምሕባር፣ እዚ መርኣያ ናይቲ እናሰረጸ ዝመጸ ንቕሓት ከም ዝኾነ ኣረዲኡ። ብዞባ ደረጃ እናዓበየ ዝኸይድ ዘሎ ተጠቃምነት ዓይኒ ምድሪ ውጽኢት ተጠርዩ ዘሎ ንቕሓት ምዃኑ ብምጥቃስ ድማ፣ በብእዋኑ ዝካየድ ጎስጓሳዊ ንጥፈታት ርኡይ ውጽኢት ይርከቦ ከም ዘሎ፣ ደግሲ ንምውጋድ ከኣ ዕቱብ ምክትታል ከም ዘድሊ ኣገንዚቡ። ሕብረተሰብ ብሓፈሻ፣ ህጻናት ድማ ብፍላይ ግዳይ ተመሓላለፍቲ ሕማማት ከይኮኑ፣ እንሰትዮ ማይን እንምገቦ መግብን ብጽሬት ክተሓዝ፣ ቅድሚ ምምጋብ ድማ ኣእዳው ብማይን ሳሙናን ምሕጻብ ክዝውተር ምዒዱ። ቤት ጽሕፈት ሕርሻ ንኡስ ዞባ ሓልሓል ከም ኣካል ናይቲ መናብሮ ስድራ ቤታት ንምምሕያሽ ዝዓለመ መደባቱ ብ5 ጥቅምቲ ጨቓዊት ብርትዓዊ ዋጋ ንሓረስቶት ዓዲሉ። ኣብ ዝሓለፈ ዓመታት ዝሓለፈ ዓመታት ኣብ ምሕደራት ከባቢ ሓልሓል፣ መለብሶ፣ ርሀይን ቀርጸትን 250 ስድራ ቤታት ተጠቀምቲ ኮይነን ምንባረን ዝሓበረ ሓላፍቲ ቤት ጽሕፈት ኣቶ ያሲን መሓመድ እድሪስ፣ ንነፍሲ ወከፍ ስድራ ልዕሊ 20 ጨቓዊት ከም እተዓደለ ገሊጹ። እቲ መደብ ኣካል ናይቲ መኣዛዊ መግቢ ንኹሉ ኣብ ኩሉ ዝብል ስትራቴጂ ንምስማር ዝትግበር መደባት ከም ዝኾነ ብምጥቃስ፣ ረብሕኡ ስድራ ቤታት ብቁጠባ ንምዕባይን መኣዛዊ መግቢ ንምውሓስን ከም ዝኾነ ኣነጺሩ። እተን ዝተዓደላ ጨቓዊት ውጽኢት ንኽህባ ግቡእ ክንክን ክግበረለን ኣቶ ያሲን ብተወሳኺ ተላብዩ። ነቲ መደብ ዘመስገኑ ተሳተፍቲ ንዝተዓደለኦም ጨቓዊት ግቡእ ክንክን ብምግባር ነፍሶም ንክኽእሉ ድልዋት ምህላዎም ኣረጋጊጾም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኲናት ወሽመጥ ቓዛ ኣብ ወርሒ ጥቅምቲ 2023 ካብ ዝጅምር ንደሓር ልዕሊ 21 ቢልዮን ዶላር ወተሃደራዊ ደገፍ ናብ እስራኤል ከም ዝለኣኸት ትማሊ 7 ጥቅምቲ ዝተዘርግሐ ሓድሽ መጽናዕቲ ኣፍሊጡ። ብመሰረት እቲ መጽናዕቲ፣ ኣሜሪካ ኣብ ቀዳማይ ዓመት ናይቲ ኲናት 17.9 ቢልዮን ዶላር፣ ኣብ ካልኣይ ዓመት ድማ 3.8 ቢልዮን ዶላር ኣጽዋር ዘጠቓልል ወተሃደራዊ ደገፍ ንእስራኤል ከም ዝሃበት ተፈሊጡ። እቲ ወተሃደራዊ ደገፍ ዝተራቐቐ ሚሳይላት፣ ቦምባታት፣ ሄሊኮፕተራት፣ ጸረ ታንኪ፣ ሞርታራት፣ ድሩዓት መካይን፣ ተተኮስትን ካልእን ይርከቦ። ዝበዝሐ ካብቲ ኣብዚ እዋን እዚ እስራኤል ኣብ ወሽመጥ ቓዛ ትጥቀመሉ ዘላ ኣጽዋር ብኣሜሪካ ዝተለገሰላ ምዃኑ ዝጠቐሰ እቲ መጽናዕቲ፣ እስራኤል ብዘይ ፋይናንሳዊ፣ ፖለቲካውን ወተሃደራውን ደገፍ ኣሜሪካ ኣብ ወሽመጥ ቓዛ ክንድዚ ዝኣክል ሰፊሕ ስርሒት ክተካይድ ዓቕሚ ከም ዘይብላ ሓቢሩ። ካብ 2023 ንደሓር ኣሜሪካ ናብ እስራኤል ዝለኣኸቶ ወተሃደራዊ ደገፍ ካብቲ ቅድሚኡ ዝነበረ ዓመት ብ78 ሚእታዊት ከም ዝዛየደ እዮም ኣቐዲሞም ዝወጹ ጸብጻባት ዝሕብሩ። ኣሜሪካ ንእስራኤል ብምድጋፍ ረብሓታታ ኣብ ዞባ ማእከላይ ምብራቕ ንምስማር እተካይዶ ወተሃደራዊ ወፍሪ ነቲ ኣብ ወሽመጥ ቓዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ እዩ ዝግለጽ። ቀዳማይ ሚኒስተር ብሪጣንያ ኬር ስታርመር ሃገሩ ምስ ህንዲ ዝኸተመቶ ነጻ ንግዳዊ ስምምዕ ኣብ ዝሓጸረ እዋን ክትግበር ከም ዝደሊ ገሊጹ። ቀዳማይ ሚኒስተር ብሪጣንያ ነዚ ዝገለጸ ኣብ ህንዲ ናይ ክልተ መዓልታት ዑደት ንምፍጻም 125 ሰብ መዚ ጽላታት ንግዲ፣ ባህልን ላዕለዋይ ትምህርትን ዝሓቖፈ ልኡኽ መሪሑ ሎሚ 8 ጥቅምቲ ከተማ ሞምበይ ኣብ ዝኣተወሉ እዩ። እቲ ስምምዕ ንክልቲኤን ሃገራት ሰፊሕ ዕድላት ዝፈጥር ምዃኑ ቀዳማይ ሚኒስተር ስታርመር ሓቢሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ስታርመር ጽባሕ 9 ጥቅምቲ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ክልተኣዊ ዝርርብ ከካይድ መደብ ተታሒዙሉ ኣሎ። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዝሓለፈ ወርሒ ሓምለ ኣብ ብሪጣንያ ዘካየዶ ዑደት፣ ክልቲኤን ሃገራት ነጻ ንግዳዊ ስምምዕ ከም ዝኸተማ ዝዝከር እዩ። እቲ ስምምዕ ኣብ ልዕሊ እታው ፍርያት ዓለባ፣ መካይንን ኣልኮላዊ መስተን ዝኽፈል ቀረጽ ንምንካይን ንግዳዊ ትካላተን ዝያዳ ዕዳጋ ንምፍቃድን፣ ከምኡውን ክሳብ 2040 መጠን ንግዳዊ ምልውዋጥ 34 ቢልዮን ዶላር ንምዕባይ ዝዓለመ እዩ። ቻይናን ማሌዥያን ኣብ መፋርቕ ናይዚ ወርሒ እዚ ሓበራዊ ወተሃደራዊ ልምምድ ከም ዘካየዳ ሚኒስትሪ ምክልኻል ቻይና ሓቢሩ። እዚ ስሩዕ ወተሃደራዊ ልምምድ ኣካል ናይቲ ቻይና ምስ ሃገራት ደቡባዊ ምብራቕ ኤስያ ናይ ምክልኻል ምትሕብባር ንምዕባይ ተካይዶ ጻዕሪ ኮይኑ፣ ክመጽእ ዝኽእል ስግኣታት ብሓባር ንምምካት፣ ከምኡውን ዞባዊ ሰላምን ርግኣትን ንምርግጋጽ ዝዓለመ ከም ዝኾነ እቲ ሚኒስትሪ ብተወሳኺ ገሊጹ። ኣብቲ ካብ 15 ክሳብ 23 ጥቅምቲ ኣብ ግዝኣት ማሌዥያ ክካየድ ተመዲቡ ዘሎ ልምምድ፣ ካብ ክልቲኡ ወገን 1000 ሰራዊት ከምኡውን መራኽብ ኲናት፣ ሄሊኮፕተራትን ካልእ ኣጽዋርን ከም ዝሳተፉ ተፈሊጡ ኣሎ። ኣብቲ ልምምድ ዝሳተፉ 700 ወተሃደራት ቻይና ድሮ ካብ ወተሃደራዊ ወደባት ዣንጂያንግ፣ ሳንያን ሆንግ ኮንግን ከም እተበገሱ ማዕከናት ዜና ቻይና ኣቃሊሐን። ብዘይካዚ ካልኦት ኣባል ሃገራት ኣስያን እውን ናብቲ ልምምድ ከም ተዓዘብቲ ክሳተፋ ዕድመ ከም እተገብረለን ተሓቢሩ። ቻይና ኣብ 2023 ካምቦድያ፣ ላኦስ፣ ማሌዥያ፣ ታይላንድን ቪየትናምን ዝሳተፍኦ ተመሳሳሊ ወተሃደራዊ ልምምድ ኣአንጊዳ ምንባራ ኣይርሳዕን። ፕሬዚደንት ሰሜን ኮርያ ኪም ጆንግ ኡን፣ ፕሬዚደንት ላኦስ ቶንግሎን ሲሶሊትን ትማሊ 7 ጥቅምቲ ኣብ ከተማ ፒዮንግያንግ ተራኺቦም ኣብ ምዕዛዝ ክልተኣዊ ዝምድና ዘተኮረ ዝርርብ ኣካይዶም። ክልቲኦም መራሕቲ ኣብ መንጎ ሃገራቶም ዘሎ ሓበራዊ ምትሕብባርን ሽርክነትን ንምድንፋዕ ከም እተዘራረቡ መንግስታዊት ማዕከናት ዜና ሰሜን ኮርያ ሓቢራ። ፕሬዚደንት ላኦስ ኣብቲ ኣጋጣሚ ሃገሩ ምስ ሰሜን ኮርያ ዘለዋ ዝምድናን ምትሕብባርን ከተማዕብል ድልውቲ ምዃና ገሊጹ። ፕሬዚደንት ላኦስ ቶንጎሉን ሲሶሊትን ዝመጽእ ዓርቢ 10 ጥቅምቲ ኣብ ዝካየድ ጽምብል ዝኽሪ ምስራት ሰልፊ ሰራሕተኛታት ሰሜን ኮርያ ንምስታፍ እዩ ትማሊ 7 ጥቅምቲ ከተማ ፒዮንግያንግ ኣትዩ። ቀዳማይ ሚኒስተር ቻይና ሊ ሺያንግ እውን ኣብቲ ጽምብል ክሳተፍ ትጽቢት ይግበር። መንግስቲ ቡርኪና ፋሶ ብስም ሰብኣዊ ረድኤት ተላኢኾም ኣብ ስለያዊ ንጥፈታት ተዋፊሮም ከም ዝጸንሑ ዝገለጾም ሸሞንተ ኤውሮጳውያን ኣብ ትሕቲ ቀይዲ ኣእትዩ። እቶም ፈረንሳውያን ዝርከብዎም ዜጋታት ዝተፈላለያ ሃገራት ብስቱር ስለያዊ ሓበሬታ ኣብ ምእካብን ንዜጋታት ቡርኪና ፋሶ ኣብ ምውዳብን ተዋፊሮም ከም ዝጸንሑ ሰብ መዚ ጸጥታ እታ ሃገር ሓቢሮም። ንሳቶም ኣብ ሆላንድ ብዝመደበሩ ዘይመንግስታዊ ትካል ናብ ቡርኪና ፋሶ ከም እተላእኩ እዩ ዝቃላሕ ዘሎ። እቲ ትካል ነቲ መንግስቲ ቡርኪና ፋሶ ዝሃቦ መግለጺ ኣሉታዊ ምላሽ ብምሃብ ነጻ ክልቀቑ ጸዊዑ ኣሎ። ይኹን እምበር መንግስቲ ቡርኪና ፋሶ እቲ ተልእኾ መቐጸልታ ናይቲ ሃገራት ምዕራብ ኣብ ሃገሩ ከካይድኦ ዝጸንሓ ተጻብኦታት ምዃኑ ብምጥቃስ ይምርምሮ ከም ዘሎ ኣፍሊጡ። ቡርኪና ፋሶ፣ ማሊን ኒጀርን ንህላወ ሰራዊት ሃገራት ምዕራብ ኣብ መሬተን ክቃወማ ድሕሪ ምጅማረን ኣብ ልዕሊአን ዝግበር ቅሉዕን ስቱርን ተጻብኦታት ከም ዝዓበየ ናይ ቀረባ ተዓዘብቲ ይጠቕሱ። ኣብ ልዕሊ ፕሬዚደንት ቡርኪና ፋሶ ኢብራሂም ትራኦረ ዝተኻየደ ሓያሎ ፍሹል ፍትነታት ቅትለት ሓደ ካብቲ ውዲታት ምዃኑ እዮም ጸብጻባት ዘረድኡ። ፕሬዚደንት ቭላድሚር ፑቲንን ፕሬዚደንት ጣይብ ኤርዶጋንን ትማሊ 7 ጥቅምቲ ኣብ ዝተፈላለዩ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ክልቲኦም መራሕቲ ኣብ ምድንፋዕ ቁጠባ፣ ብቐንዱ ድማ ኣብ ምዕባይ ሰደድ ባህርያዊ ጋዝ ሩስያ ናብ ቱርኪ፣ ከምኡውን ኣብ ምምዕባል ጸጥታዊ ዝምድና ከም እተዘራረቡ ተገሊጹ። ብዘይካዚ ፕሬዚደንት ፑቲንን ፕሬዚደንት ኤርዶጋንን ኣብ ጉዳይ ኲናት ዩክሬንን ቅልውላው ወሽመጥ ቓዛን ከም እተዘራረቡ ተፈሊጡ። ኲናት ዩክሬንን ቅልውላው ወሽመጥ ቓዛን ብሰላም ክዓርፍ ጻዕሮም ከም ዘሐይሉ ክልቲኦም መራሕቲ ኣብ ርክቦም ሓቢሮም። ኣብ 2024 ብደረጃ ዓለም ልዕሊ 33 ትሪልዮን ዶላር ዝግመት ንግዳዊ ምልውዋጥ ከም እተኻየደ ጸብጻባት ውድብ ንግዲ ዓለም ሓቢሮም። እቲ ኣሃዝ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ3.7 ሚእታዊት ክብ ከም ዝበለ እቶም ጸብጻባት ሓቢሮም። ዝዓበየ ክፋልቲ ንግዳዊ ምልውዋጥ ኣብ ምዕባል ብዝርከባ ሃገራት ከም እተሰላሰለ ዝጠቐሱ እቶም ጸብጻባት፣ ብደረጃ ሃገራት ህዝባዊት ሪፓብሊክ ቻይናን ህንድን ኣብ ቅድሚት ተሰሪዐን ምህላወን ኣረዲኦም። ኣብ ምዕባል ዝርከባ ሃገራት ዘካይድኦ ንግዳዊ ምልውዋጥ ካብቲ ናይ ቅድሚኡ ዝነበረ ዓመት ብ14 ሚእታዊት ከም ዝወሰኸ እዩ ዝጥቀስ። ኣብ 2025 ንግዳዊ ምልውዋጥ መጠናዊ ዕቤት ከርኢ ይእመት እኳ እንተሎ፣ ንግዳዊ ማሕንቖታት ብድሆ ክፈጥረሉ ከም ዝኽእል ግና ክኢላታት የጠንቅቑ። እዚ ከምዚ ኢሉ እንከሎ፣ ዓለማዊ ቁጠባዊ ዕቤት ኣብ ዝመጽእ ዓመት ብኸፊል ክጎድል ከም ዝኽእል ክኢላታት ናይቲ ዓውዲ ግምታቶም ይህቡ ኣለዉ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ጸሮና ኩሉ ዓይነት ዘራእቲ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ ውሽጢ 5 ዓመታት ካብ ዝቐረበ ክርክራት ስራሕ 88 ሚእታዊት ብዕርቂ ከም ዝደቀሰ ክፍሊ ዕዮ ገሊጹ። ኣብ ዞባ ማእከል ኣብ ኣከባቢያዊ ጥዕና ውጽኢታዊ ስራሕ ይዕመም ከም ዘሎ ተገሊጹ። ኣሜሪካ ኲናት ቓዛ ካብ ዝጅምር ንደሓር ልዕሊ 21 ቢልዮን ዶላር ወተሃደራዊ ደገፍ ናብ እስራኤል ከም ዝለኣኸት ተሓቢሩ። ቀዳማይ ሚኒስተር ብሪጣንያ ሃገሩ ምስ ህንዲ ዝኸተመቶ ነጻ ንግዳዊ ስምምዕ ኣብ ዝሓጸረ እዋን ክትግበር ከም ዝደሊ ገሊጹ። ቻይናን ማሌዥያን ኣብዚ ወርሒ እዚ ሓበራዊ ወተሃደራዊ ልምምድ ከም ዘካይዳ ሚኒስትሪ ምክልኻል ቻይና ኣፍሊጡ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።